ጀጋኑካ ንዮ በሎ፣ ማለተይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ክዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ዜናታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። ዓለምና ናበይ ገጻ ትኸይድ ከም ዘላ ኣብዘን ዝመጽእ ዘሎ ደቓይቕ ክንሪኦ ክንፍትን ኢና። ኲናት ናይ እስራኤልን ኢራንን ብዝለዓለ ረስኒ ይቕጽል ኣሎ እንተበልና፣ ነቲ ኩነታት ከዓ ብትኽክል ዝገልጽ ኣይኮነን። እስከ መጀመርያ በዚ ንጀምር፣ ሌተስት ኢንፎርሜሽን ዘሎ። Has fired a new wave of ballistic missiles towards Israel. Explosions have been heard over Tel Aviv and Jerusalem. There have been several waves of missiles fired overnight from Iran. Israeli media is reporting that four sites have been hit. Noura Odeh joins us live now from the Jordan's capital. She's in Amman because Israel's government has banned Al Jazeera from reporting inside Israel and the occupied West Bank. So, Noura, what's the latest we're hearing about this latest attack from Iran towards Israel? So, Mohammed, there were four impact sites, three in central Israel, in the Gush Dan area, as it's called, so that's the larger Tel Aviv area. There was heavy damage sustained to some buildings. One in Holon is reported to have collapsed. There was also an impact site cleared from the military sensor that made impact near Soroka Hospital. Now, why? ከም ንሪኦ ዘለና እቲ ኲናት ብዝለዓለ መልክዕ ይቕጽል ከም ዘለዎን ክልቲአን ሃገራት ንሓድሕደን ኣመና ይተሃራረማ ከም ዘለዋን፣ ብርግጽ እቲ ሓይሊ ናይቲ ማህረምቲ እስራኤል ትገብሮ ዘላ ኣብ ኢራን ከም ዝብርትዕ፣ እቲ ኣነ ዝሪኦ ዘለኹ ሓበሬታታት ዝያዳ እስራኤል ሞር ፓወርፉሊ፣ ብዝለዓለ ሓይሊ፣ ብዝለዓለ ኣጽዋርን ንኢራን ትሃርማ ከም ዘላ እዩ ዝንገር። ዋላ እኳ ከምቲ ዝድለ ቪድዮታት ካብ ኢራን ይወጽእ እንተዘየለ፣ እንተኾነ፣ ኢራን እውን ብግዲኣ ምስቲ ኩሉ ተሃስያቶ ዘላ፣ ምስቲ ኩሉ ዝወርዳ ዘሎ ጸገማት ብኩሉ መንገዲ ማለት እዩ፣ ንዑ በዲሃ ስቲል ንእስራኤል ኣብ ዘሕምማ ቦታታት ትሃርማ ኣላ። ኣብ ዘሕምማ ቦታታት ጥራይ ዘይኮነ ድማ ነቲ መራሒ ናይ እስራኤል ቤንያሚን ነተንያሁ ኣብቲ ውሽጢ ዓዲ ዘለዎ ተቐባልነትን ዘለዎ ተጸላእነትን ንላዕሊ ገጹ ከም ዝኸይድ ይገብርዎ ኣለዉ። ምኽንያቱ ኩሉ እቲ ካልኩሌሽን ናይ እስራኤል ዝነበረ ከምቲ ንሶም ዝጽበይዎ ዝነበሩ ከም ዘይኮነ እዩ ዝግለጽ ዘሎ። እሶም ዝጽበይዎ ዝነበሩን ኣብ ባይታ ዘለዎን ከም ዝተፈላለዮም ካብ እስራኤላውያን ንስምዓዮ ኣብዚ። השר לביטחון פנים, אתה לא מתבייש? אתה לא מתבייש? התשובה היא לא. אני לא מתבייש, אתה תתבייש. אתה תתבייש. מה יש לך להגיד לציבור? מה יש לך להגיד לציבור? እዚ ንሪኦ ዘለና ባእሲ ካበይ ዝመጸ ይመሲልኩም? ኣብ ኤክስ ወፂኡ ነይሩ። እቲ ቆቢዕ ኣብ ርእሱ ገይሩ ዝዛረብ ዘሎ ናይ ሚኒስተር ኦፍ ናሽናል ሴኩሪቲ ቤን ጋቪር እዩ ዝበሃል ሓደ ኣኽራሪ ዝኾነ እስራኤላዊ እዩ። ናይ ሃገራዊ ድሕነት ሓላፊ እዩ፣ ናሽናል ሴኩሪቲ ሚኒስተር እዩ። ምስ መን እዩ ከ ዝበኣስ ዘሎ? ምስ ሓላፊ ናይ ስለያ እስራኤል ናይ ሞሳድ ሓላፊ ዝኾነ ባርኔያ ኣብ ዝበሃል ዘሎ ስለምንታይ ይበኣስ ኣሎ? እንታይ ኢሉ ይሓቶ ኣሎ? ነቲ why did you provoke Iran? እቲ ቆቢዕ ገይሩ ዘሎ እቲ ናይ ናሽናል ሴኩሪቲ ሓላፊ ነቲ ሓላፊ ናይ ሞሳድ ስለምንታይ ነዚ ኲናት እዚ ጀሚርካዮ? ስለምንታይ ነዚ ኲናት እዚ ቀስቂስካዮ ኢሉ እዩ ዝቋየቆ ዘሎ። እንታይ ኢሉ ምለሰ ኣሎ? I didn't know that Iran had such missile potential, ባርኔያ replied. ስለዚ እቲ ናይ ሓላፊ ናይ ስለያ ድማ እንታይ ኢሉ ምልስ ኣሎ? ኢራን ክንድዚ ሚሳይል ከም ዘለዋ ይፈልጥ ስለ ዘይነበርኩ እየ ይብሎ ኣሎ። ስለዚ ሂት ዲቤት ኤንድ ባእሲ ኢና ንርኢ ዘለና። ከመይ ኢሉ ተቐዲሑ ከማን እቲ ቪድዮታት ይግረም እየ ኣነ። ስለዚ እንታይ ኢና ንርኢ ዘለና? ኣብ ውሽጢ እስራኤል እውን እቲ ዝወርድ ዘሎ ቃንዛ ነቲ ፖለቲካል ክላስ ፈላልይዎ ከም ዘሎን ኣብ መንጎኦም ሓደ ብርቱዕ ዝኾነ ወጥሪ ተፈጢሩ ከም ዘሎን ቤንያሚን ነታንያሁ ብኡ መፅር እቲ ህዝቢ ናይቲ ሃገር በቲ ዝኸዶ ዘሎ ኩነታት ኣመና ኣብቲ ሊደርሺፕ እምነት ናቱ እናጎደለ ይኸይድ ከም ዘሎ፣ ብቐደሙ እውን ዝእመን መራሒ ከም ዘይኮነ እቲ ነታንያሁ ፍሉጥ እንድዩ። ሕጂ ድማ እዚ ሓደ ካብቶም ኣኽረርቲ ኣኽረርቲ ኣይሁድ እዩ። እዚ ቆቢዕ ገይሩ ዝዛረብ ዘሎ ቤን ጋቪር ሓደ ካብቶም ኣኽረርቲ እዩ። ምስቲ ናይ ሓላፊ ስለያ ምበኣሱ ከመይ ገይሮም እዚኦም ከይተረዳዱ እቲ ኲናት ተበጊሱ in the first place እውን ክርዳኣኒ ኣይከኣለን ኣሎ። ግን ከም ንሪኦ ዘለና it's just እቲ ድራማ ይቕፅል ከም ዘሎ፣ እቲ ኲናት መጠን ዝቐፀለሉ። ኣብ ኢራን ዘሎ situation is quite different። ምክንያቱ ኣብ ኢራን እቲ ኲናት ብዝበርትዐ መልክዕ ይቕፅል ስለ ዘሎ ንቐፅል ኣብቲ ቀዳማይ ክፋል ናይቲ ኩናት ብኩሉ መንገዲ ክንሪኦ ኢና። ኣሜሪካ ዓባይ ናይ ኣካል ናይዚ ድራማ ኮይና ዘላ ኣብዚ እዋን እዚ ናብኣ ክንሰግር ኢና። Soroka Hospital is important. This is a very large hospital in Israel. It receives, right now, in the context of the war on Gaza, a lot of injured soldiers. The hospital itself, that we know, was not the target. There was a building next to it that struck, but it sustained heavy damage, and the medical crews are inviting the public not to. ስለዚ ገለገለ ሰብ ኣሎ፣ ኢራን እኮ ወላ ሓንቲ እንታይ ይብልዎም፣ ገለ ሓበሻ ኣሎ፣ ኣብ እስራኤል እኮ ኢና ዘለና፣ ወላ ሓንቲ እኮ የለን። እዚ ኣብ መንግስተ ሰማይ ዘሎ፣ እዚ ኣበይ ናይ ሃገር ድዩ ዘጋጥም ዘሎ እዚ? ከምኡ ኢሎም ዝፅሕፉ ኣለዉ። ኣብ እስራኤል ተለኻ ምሉእ እስራኤል ባእሲ ኣለኻ ንስኻ። ኣነ ኣብ ስዊስ እየ ዝነብር። ኣብ ካባይ 3 ሰዓት ርሒቑ ዘሎ እንታይ የጋጥም ኣሎ ኣይፈልጥን እየ ኣነ። ስለዚ ኣብታ ከተማ ንስኻ ዘለኻ ከማን ብምሉእ እቲ ከተማ እውን ክትቆፃፀሮ ኣይትኽእልን ኢኻ። ጀነራሊ ካብ ኣልጀዚራ ወይ እውን ካብ ካልኦት ቢቢሲ፣ ካብ ካልኦት ምዕራባውያን ሚድያ ኣብ ጎኒ እስራኤል ዘለዉ ንላዕሊ ሓበሬታ ኣለኒ ዝብለኩም ሓሳዊ እዩ። ካልኣይ ሽሙ ሓሳዊ እዩ። ኣብዚ ፅሑፍ እዮም ሓደ ሓደ ትርእይዎም ኢኹም። እስራኤል ካብ ቤንጋቪር እስራኤል ትቐርበኩም ድሕሪ ኮይና፣ I don't know፣ ንስኻትኩም ኣብ ናይ በይንኹም ህውተታ ኢኹም ትነብሩ ዘለኹም እምበር ኣብ ኩንነት ትነብሩ ዘለኹም ኣይኮንኩን። ኩሉ እዚ ዋላ እቲ ኣልጀዚራ ዝበሃል ናይ እስራኤል ፀግዒ ክትፈልጡ ዘለኩም። ብምሉእ ምዕራባዊ ሚድያ ብእንግሊሽ መደብ ዝቕርብ ኣብ ጎኒ እስራኤል እዩ። ኣንፃር እስራኤል ዝቕርቡ መን እዮም? ምናልባት ተለዉ ኮይኖም እዞም ኢንዲፐንደንት ሚድያ ኣብ ዩቱብ ዝቕርቡ ገለታት ንሳቶም እዮም ነቲ ዘረባታት ኣንፃር እስራኤል ወይ እውን ነቲ ኮንቨርሴሽንስ ኣንፃር እስራኤል ዝዛረብዎ እምበር፣ ኩሉ እቲ ሚድያ ምዕራባዊ፣ እቲ ዌስተርን ሜይንስትሪም ሚድያ ዝበሃል ናይ ፀግዒ ናይ እስራኤል እዩ። እቲ እንኮ ኣልጀዚራ ኣብ ናይ እስራኤል ጉዳይ ፍልይ ዝበለ ኣሎ። ኣብ ጎኒ ኢራን ስለ ዝኾነ ኣይኮነ፣ ኣንፃር ኢራን እዩ። ኣንፃር ኩሎም ዓረብ እዩ ኣልጀዚራ። ነቶም ዓረብ እውን ጉዶም እዩ ደውፅእ። That's why ሃገራት ዓረብ ኩሉ ግዜ ካብ ሃገሮም ይሰግዎ። ድዋ ጆክ ዝፃወት ቻነል እዩ ኣልጀዚራ። ኣብ እስራኤል ክኸውን ከሎ ጥራይ ጎኒ ፈለስጤማውያን ክኸውን ዝፍትን እምበር፣ ኣብ ካልኦት ሃገራት ዓረብ ኩሉ ግዜ ሽግር ዝፈጥር ቀዳማይ ቻነል እንተሎ ኣልጀዚራ እዩ። ስለዚ ንግረ መንገደይ ክጠቕሰልኩም፣ ኩሉ እቲ ንሪኦ ዘለና ሶርስስ ከዓ ናይ ምዕራባዊ ሚድያ እዩ። Israel is facing a lot of challenges። እቲ ዝዛረቦ ዝነበረ፣ by the way፣ ሓንቲ ሲኤንኤን ካልእ ኣርቲክል ኣውፂኦም ነይሮም። ንሶም ዝፅበይዎ ዝነበሩን ኣብ ባይታ ኮይንዎም ዘሎ እንታይ ከም ዝመስል ዝገልፅ ካብ ዝረኣዩ። And Iran has now done what many feared, crossed the hypersonic threshold. Tehran launched its first confirmed barrage of Fatah 1 hypersonic missiles, with Supreme Leader Ayatollah Ali Khamenei declaring that the battle begins. For the first time in decades, Israel's missile defense might not be enough. The Fatah 1 is fast and brutal. A solid fuel, precision-guided missile with a range of 1,400 kilometers. It hits Mach 13 to 15 in its terminal phase, nearly 18,000 kilometers per hour. Unlike traditional ከምዚ ንሪኦ ዘለና እዚ ፈታሕ ዝበሃል ዘሎ ክሩዝ ሚሳይል ድማ ኢራን ትርእዮ ነይራ እያ። ግን መብዛሕትኡ ግዜ እንታይ ዝብል ግምት እዩ ነይሩ ኣብ እስራኤል ይኹን ኣብቲ ምዕራባዊ ዓለም፣ ፕሮቶታይፕ፣ ገና ኣብ መስርሕ ዘሎ እምበር ዝተወደአ ፕሮዳክት ምዃኑ፣ ኣብ ስራሕ ውዒሉ ዘሎ ፕሮዳክት ምዃኑ ኣየረጋገፁ ነይሮም። እዚ ኩሉ ስለያዊ ውሽጢ ኣትዮሞም ከለዉ ብርግፅ ገለገለታት ዘይፈለጥዎ ከም ዝነበሮም ትርኢ ኢኻ እምበር ንኢራን ውሽጢ ኣትዮማ እዮም፣ ብስለያ በሊዖማ እዮም። እዚ ንፁር ኮይኑ ክስማዓኩም ኣለዎ። እስራኤል ንኢራን ብስለያ በሊዖማ እዮም። በሊዖማ እዮም፣ በቃ ኣብ ውሽጢ ኣትዮማ እዮም። ውሽጣ ብምሉእ ኣትዮማ እዮም። ስለዚ ኣብዚ ሕጂ ካልእ ዘረባ የለን። ስለያ ናይ እስራኤል ከም ሕሱም ንውሽጢ ኢራን በሊዕዎ እዩ። እዚ ኢራን ካብዚ ሕጂ ንሪኦ ዘለና ብዝበርትዐ ንእስራኤል ክትሃርማ ምኻለት ነይራ። ብዝበርትዐ እየ ዝብለኩም ዘሎ። እንታይ ግን ኣብ ውሽጣ ስለያ መዓት መዓት ናይ ሞሳድ ምንጭታት ስለ ዘለዉ፣ እቲ ሓበሬታ እናወፀ ነቲ ኣፅዋር ኣብ ምቅፃል፣ ነቲ መስርሕ ናይ እስራኤል ወይ እውን ነተን ክትኩሳ ዝኽእላ እተን ላውንቸር ዝበሃል ብምህራም፣ ኤር ዲፈንስ ሲስተም ብምህራም፣ ነቲ ናይ ኢራን ናይ ምውጋእ ዓቕሚ እናረመስዎ እዮም ዝኸዱ ዘለዉ። ግን ኢራን ኣዝዩ ዓቢ ሃገር እዩ። ኣዝዩ ዓቢ ሃገር ስለ ዝኾነ ክንዲ ዝደብደበት ተደብደበት ክትቀርቦ ኣይትኽእልን እያ። ኩሉ እቲ ቦታታት፣ ኩሉ እቲ ዕላማታት ክትፈልጦ ኣይትኽእልን እያ። ኩሉ እቲ ዕላማታት ክትድብድቦ ኣይትኽእልን እያ። That's why ኣሜሪካ ንክትሕግዞም ዳርጋ ተንበርኪኾም ዝልምኑ ዘለዉ። ዶናልድ ትራምፕ ድማ ቀሪቡ ኣሎ ዝበሃል ዘሎ። ስለዚ እዚ ፈታሕ ዝበሃል ኤር ዲፈንስ ሲስተም ናይ እስራኤል ክከላኸሎ ኣይክእልን እዩ። ክሩዝ ሚሳይል 12፣ 13 ማክ ማለት ካብ ድምፂ፣ ፍጥነት ናይ ድምፂ ብ13 ዝያዳ ዝብርትዕ እዩ። ኣብ ልዕሊኡ ድማ እቲ ርሕቀት ናቱ ንእስራኤል ኣብ ዝደለየ ዕላማ ክሃርም ዝኽእል እዩ። ንከምዚ ዓይነት ናይ ዝኾነ ይኹን ሃገር ኤር ዲፈንስ ሲስተም ክኽልክሎ ኣይክእልን እዩ። ስለዚ ኣገይን ሕጂ እውን በዚ ትገብሮ ዘላ ኣብቲ ዘድልያ ቦታታት ኢራን ትሃርም ከም ዘላ እዩ። ምናልባት ካብዚ ንላዕሊ ክትገብር ምኽኣለት ንኢራን፣ ኢራን ንእስራኤል ብዙሕ ሓደጋ ከተውድቓ ምኽኣለት እዩ ዘሎ ነይሩ ትእምንቶ። ግን እቲ ናይ እስራኤል ኣዝዩ በሊሕ ዝኾነ ኣጀማምራ ናይቲ ኲናት ግን ነቲ ናይ ኢራን ናይ ምክልኻል ዓቕሚ፣ ናይ ምጥቃዕ ዓቕሚ ኣዳኺምዎ እዩ ክንብል ንኽእል ኢና። ኣብዚ ብብዙሕ ነገር ዲስከስ ክንገብር ንኽእል ኢና። ምክንያቱ ኣብ ውሽጢ ኢራን ዝገበረቶ ስርሒት ናይ እስራኤል ኣዝዩ ፍሉይ ስርሒት እዩ። ንኢራን ዲኻ ትፈቱ ንገለ ብዘየገድስ፣ this is confirmed fact right now። ምክንያቱ ናይ ብሓቂ ኣብ ውሽጢ ኢራን ኮይና ዓቢ ስራሕ እያ ሰሪሓ እስራኤል። ስለዚ መጀመርያ ነብስኻ ኢኻ ከተፅሪ ዘለካ። ድሕሪ ውሽጥኻ ዘሎ ምስ ፀላኢ ዝተሓባበር እንተዘይ ኣሊኻ ናይ ምዕዋት ክእለትካ ብጣዕሚ ከቢድ እዩ። ምናልባት ምዚ ታሪክ ምዚ ኣተሓሒዝና ክንሪኦ ዘለና እቲ ኩነታት ናይቲ ብቅዓት ናይቲ ወታደራዊ ዓቕሚ ንሪኦ ዘለና፣ ኢራን ነዛ ጉዳይ እዚኣ ክትወፃ ድያ ኣይትወፃን ዝብል ሕቶ ከማን ዓብዪ ዘሎ፣ ዓብዪ ሕቶ እዩ ዘሎ። ስለምንታይ ከምኡ ንብል ኣለና? እቲ ናይ ኢራን ስትራተጂ፣ ናይ እስራኤል ስትራተጂ ሕጂ ኣበይ ዘተኮረ እዩ? ኣብ ምንታይ ኣተኪሮም ይኸዱ ኣለዉ? ክልተ ነገራት ክንርኢ ክንፍትን ኢና። ኣብ ቅድሚ እቲ ናይ ፖለቲካዊ ዲቤት ቅድሚ ምእታውና እዚኣ እስኪ ስምዑለይ። Going far beyond targeting infrastructure or nuclear sites in Iran. It has now zeroed in on the heart of Iran's most powerful military force, the Islamic Revolutionary Guard Corps, or the IRGC. Israel has carried out coordinated precision strikes, eliminating senior commanders within the IRGC. And well, the pattern is repeating. Every time Iran promotes a new figure to replace the fallen, Israel strikes again. And for the second time, Israel has eliminated Iran. ኦኬ፣ እስራኤል ኣብዚ እዋን እዚ ሓደ ካብቲ ትኽተሎ ዘላ ስትራተጂ እንታይ ፈሊጥኩም ኣለኹም? ልክዕ እቲ ኣብ ሕዝበላ ኣብ ሊባኖስ ዝተጠቀመትሉ ስትራተጂ እያ ትኽተል ዘላ ኣብ ኢራን እውን ካብ መጀመሪኡ ማለት እዩ። ነቲ ፀላኢ ኢራን ዓቢ ሃገር ስለ ዝኾነ ብዙሕ ሓይሊ ክህልዎ ስለ ዝኽእል እንታይ ይገብሩ ኣለዉ? ነቶም ቶፕ ቶፕ ፊገርስ ክኣልይዎም ይፍትኑ ኣለዉ። ድሮ ንብዙሓት ዓበይቲ ኮማንደራት ናይቲ ኲናት ዝነበሩ ቀቲሎሞም ኣለዉ። ብኻልእ ኣዘራርባ how come ኢራን ነቶም ቶፕ ኮማንደርስ ናታ ክትከላኸል ኣይትኽእልን እያ? ወይ እውን ንዓታቶም ሴፍቲ ናቶም ከተውሕዝ ዘይከኣለት? ኢራን ከተውሕዝ ምኸኣለት። እቲ ፀገም ኣብ ውሽጦም ፀገም ከም ዘሎ ኢኻ ትፈልጥ። መን ኣበይ ከም ዘሎ ዝሕሱ ሰብ ስለ ዘሎ ጥራይ ከም ዘጋጥም ዘሎ። ሚን ቦይ፣ ዝኸፈ ስዕረትካ ብኸምዚ እዩ። ዝዓበየ ስዕረት ብኸምዚ እዩ ዘጋጥመካ። ኩሉ ድፍዓትካን ኣፅዋራትካን ኣዋዲድካ ከለኻ፣ ነቲ ድፍዓትካን ኣፅዋራትካን ዝርኢ ዘሎ ኣብ ጎንኻ ዝሕሱ ሰብ እንተሎ፣ ካብ ዝኸፍእ እንታይ ኣሎ? ካብ ዝኸፍእ እንታይ ኣሎ? ሓንቲ ምናልባት ኣነ ንሰራዊት ናይ ኤርትራ ዓቢ ክብሪ ክህልወኒ ዝኽእል፣ እዚ ኩሉ ኣሜሪካ ረጂም ቸንጅ ክብሉ ከለዉ፣ እዚ ኩሉ ኣብ ልዕሊ ኤርትራ ተሃንዲሱ ከሎ መዓት ገንዘብ እዩ ዝፈስስ ነይሩ። ዝኸድዕ ስለ ተሳእነ እዩ ክሳብ ሕጂ እታ ሃገር ደው ኢላ ዘላ። ወይ እውን ኣብቲ ክሪቲካል ቦታ ዘሎ ነታ ሃገር ሕማቕ ነገር ክገብር ዝኽእል ስለ ተሳእነ ጥራይ እያ እታ ሃገር ክሳብ ሕጂ ቀፂላ ዘላ። እዚኣ ናተይ ገምጋም እያ። እንተዝነብር ነይሩ ካብ እዚ ኩሉ ብደገ ዝገብርዎ ዝነበሩ ኣብ ውሽጢ ዓዲ ዝገለ ነገር ክገብሩ ምኽኣሉ ነይሩ። ግምት ናተይ እዩ። I'm just guessing። ስለዚ እቲ ኣብ ውሽጢ ኢራን ኣትዩ ዘሎ ናይ ከዳዓት ባህሪ ወይ እውን ኣብ ገለገለ ኣብ ከዳዓት ሕጂ ዝክ ክርዳእና ዘሎ እስራኤል ብኸመይ ሃየር ከም ትገብርካ ክርዳእኩም ክኽእል ኣለዎም። እንደግዜ ዝነግራ ነብሲ እስራኤል ንእስራኤል ፈትዮም ወይ ገንዘብ ደልዮም ጥራይ ዝኸድዑ ጥራይ ኣይኮኑ ዘለዋ። እስራኤል እንድሕሪ ምስኦም ክሰርሕ ደልያትካ ናይ ስለያ ወይ ናይ ኣገዳሲ ኣካል ድሕሪ ኮይንካ ብገንዘብ ክትልምነካ ትኽእል እያ። እምቢ ድሕሪ ኣላትካ ግን ብግምጣል እያ ትልምነካ። ብምሉኦም ስድራኻን ዓሌትካን ከጥፍኦ እያ ትብለካ። ንኩሎም ኣበይ ከም ዝቕመጡ ካሜራ ቀዲሓ ቪድዮ ጌራ ከመይ ገይሮም ከም ዘጥፍዎ ከርእዩኻ ክእሉ እዮም። So choose፣ ሃገርካ ዲኻ ትመርጽ፣ ስድራኻ ክብሉኻ ክእሉ እዮም። ሰብ ከይመረጸ ንስድሩ ንደቁን ክጭክነሎም ስለ ዘይክእል ንሃገር ክጠልም ይኽእል እዩ። It's a very difficult call። ስለዚ እስራኤል ነቲ ኩናት ወይ እውን እቲ ሞሳድ ዝበሃል ነቲ ኩናት ብርቀት ብኩሉ ዓይነት ቴክኖሎጂ። ካልኣይ ኣብዚኣ ምናልባት ንሎሚ ቀረብኳን ኣለዋ፣ ኣብ ካልእ ትቕርበልኩም ክፍትን እየ። ነዞም ኩሎም መራሕቲ ብኸመይ ኣበይ ቦታ ከም ዘለዉ ብኸመይ መንገዲ እናረኸቡ ይቐትልዎም ኣለዉ ኢሎም። ዋትሳፕ፣ ፌስቡክ፣ ኢንስታግራም፣ ዝኾነ እዚ ኣፕ ናይ ማርክ ዛከርበርግ እንተለካ ኮይኑ ኢሚዲየትሊ ምስ እስራኤል ምስቲ ስለያ ናይ እስራኤል ዝተተሓሓዘ እዩ። ከምኡ ቴሌፎንካ ኸ ናይ ኣሜሪካ ኣፕል እንድሕር ኮይኑ ወይ እውን ኣንድሮይድ ሳምሱንግ ኮይኑ ግን ኣንድሮይድ ኦፕሬቲንግ ሲስተም ዘለዎ እንተኮይኑ ነዚ እውን ይጥቀምሉ እዮም፣ ዌፐናይዝ ክገብርዎ ይኽእሉ እዮም። ስለዚ እቲ ቴክኖሎጂ ንሕዞ ዘለና ኣንጻር እስራኤል ንዝዋጋእ ሰብ ወይ እውን እስራኤል ከም ናትካ ኣገዳሲ ዕላማ እንተሪኦምካ you are in danger። ገለገለ ሰብ ኣለዉ ኣብዚ ቻነል ጆርጆ እስራኤል ከይጥምቱኻ ገለ ዝብሉ ሰባት ኣለዉ። እንታይ ስለ ዝገበርኳ? ካብ CNN ዘምጻኽዎ ዜና እኳ ዘሕልፈልካ ዘለኹ። ገለ ሰባት ኣይርድኦምን እዩ፣ ፍጹም ክርድኦም ኣይክእልን። ኣነ እኮ ካብ ቴል ኣቪቭ የምጽኦ ኣለኹ እንተ ሓበሬታ ወይ ካብ ቴህራን የምጽኦ ኣለኹ፣ ካብ CNNን ካብ ኣልጀዚራ። ኣብኡ ከለዉ እቶም ጋዜጠኛ ነዚ ሓበሬታ ዝቡኻ ዘለዉ እኮ ኣብ ውሽጢ እዮም እኮ ዘለዉ። ካብ ውሽጢ እስራኤልን ካብ ገለን እኮ እዮም ዘምፅዎ ዘለዉ። ኣነ እኳ ሰከንደሪ ኢንፎርሜሽን እየ ዝህብ ዘለኹ ንህዝብና፣ ነዚ ኩሉ ኣብ ሓደ ግዜ ክርእዮ፣ ነዚ ኩሉ ሓበሬታ ክሰምዖ ግዜ ዘይብሉ ወይ እውን ክረኽቦ ዘይክእል ክህሉ ስለ ዝኽእል ኢለ ኣኪበ እየ ዘቕርበልካ ዘለኹ። ስለዚ ኣነ ናይ እስራኤል ምስጢራት ስለ ዘውፅእ ኣይኮንኩም። ካልኣይ ከዓ ዝዛረቦ ዘለኹ ሓቂ እዩ። There is no left and right፣ ዝውሰኽ ነገር የብሉን። ኩሉ ድማ ምስ ሶርስ ናቱ ኢኻ ትርእዮ ዘለኻ። ካበይ ይመፅእ ኣሎ እቲ ሓበሬታ ትርእዮ ኣለኻ። ምንጩ ዘለዎ ሓበሬታ እዩ። ስቕ ኢልካ ካብ ርእስኻ ማይክሮፎን ሒዝካ ምዝራብ ኣይኮነን ኣብዚ። ምንጩ ዘለዎ ዘረባ፣ ክኢላታት ዝዛረብዎ ዘለዉ፣ ነቲ ኩነታት ዝፈልጥዎ ዝዛረብዎ ዘለዉ ኢና ንርኢ ዘለና። ስለዚ ንቐፅል። እዚ ሕጂ ብየማን ዘሎ ትርእይዎ ዘለኹም መበል ካልኣይ ግዜ ቺፍ ኦፍ ስታፍ ኮይኑ ናይ ኢራን ዝተመረፀ እዩ። ንዕኡ ቀቲሎሞ። እዚ እንታይ ማለት እዩ? ነቲ መርሕነት ኣብ ላዕሊ ርቀት ዘለዎ ስልትን ስትራተጂን ከውፅእ ዝኽእል ንዑ ይቐትሉ ኣለዉ። ስለምንታይ? ንዖም ድሕሪ ቀቲልካ እቲ ሓድሽ ዝመፅእ ሓድሽ ሓበሬታን ሓድሽ መምርሕን ገለ ክሳብ ዝኣቱ ነቲ ኩናት በድማዕነት ክገብሮ ኣይክእልን እዩ። ስለዚ ኣገይን ነዞም ሰባት እዚኣቶም ከማን ከውሕሱ ይከኣሉን ኣለዎ ኢራን። This is a very serious issue። እዚ ካልኦት ድማ ንኩሎም እቶም ሓለፍቲ ዝበሃሉ ታርጌት ገይሮሞም ከም ዘለዉ፣ ንዓታቶም ተቐንፂልካ ድማ ነቲ ኩናት ከተሕፅሮ ወይ ክትውድኦ እውን ትኽእል ኢኻ ዝብል ካልኩሌሽን ኣለዎ። Iran's wartime chief of staff, General Ali Shadmani, who was not just the wartime chief of staff, but he was also known to be a trusted military advisor to Iran's supreme leader, Ayatollah Ali Khamenei. Shadmani died in a targeted airstrike on a military emergency command in Tehran. That strike has reportedly severely impacted the Khatam al-Anbiya network, the emergency command network. Notably, Shadmani was appointed. ኩሉ እዚ ንሪኦ ዘለና እስራኤል እንታይ ዓይነት ታክቲክ ናይቲ ኩናት፣ ናይቲ ኮማንድ ኤንድ ኮንትሮል ዝበሃል፣ ነቲ ትእዛዝ ከመሓላልፍ ዝኽእል ሓይሊ ኣብ ምህራም ክሳዕ ክንደይ ኢፌክቲቭሊ ትሰርሕ ኣላ። ኣብ ዝሓለፈ ቅድሚ ዝተወሰነ መዓልታት ዶናልድ ትራምፕ ነቲ መራሒ ናይ ኢራን ኣበይ ካብ ተሓቢኡ ከም ዘሎ ከም ዝፈልጡ ዘለውን እንተደልዮም ክቐትልዎ ብቐሊሉ ከም ዝኽእልን ተዛሪቦም ነይሮም። መልሲ ድማ ተዋሂብዎ ኣሎ። Supreme Leader Ayatollah Ali Khamenei has warned Washington of irreparable consequences if the US becomes directly involved in Israel's military campaign against Tehran. It's understood that President Trump is considering joining the attacks on Iran's nuclear sites. Here's our diplomatic correspondent, Caroline Hawley. ኣብ ዝሓለፈ ዶናልድ ትራምፕ ኣብ ብዙሕ ትዊት ገይሩ ነይሩ። ሓንቲ ካብኦም ነቲ ሱፕሪም ሊደር ኣያቶላ ኸመኒ ክቐትልዎ ኣበይ ከም ዘሎ ኢዚ ታርጌት ምዃኑ ብቐሊሉ ክረኽብዎን ክቐትልዎ ከም ዝኽእሉን ግን ንሕጂ ከም ዘይደልይዎን ግን ትዕግስቶም ኣብ ምፅንቃቕ ከም ዘሎ ነጊሩ ነይሩ። ደጊሙ ድማ ኣንኮንዲሽናል ሳረንደር፣ ብዘይ ቅድመ ኩነት ክትማረኹ ኣለኩም ዝብል ዘረባ ሂቡ ነይሩ። ንሕና ክንማረኽ ኣይንኽእል፣ ኣሜሪካ ድማ ኢዳ እንተእትያ ከቢድ ግብረ መልሲ ክወሃብ ምዃኑ መሊሱሎም ኣሎ። ስለዚ ህዝቢ ኢራን ንምምራኽ ድልውነት ከም ዘይብሉ ሓቢርዎም ኣሎ። እዚ ነፍሱ ንባዕሉ እዚ ነቲ ኩናት ናይ ምቕፃል ተኽእሎ ኢና ንርኢ ዘለና። For a sixth straight night, Israel kept up its unprecedented assault on Iran. These images, captured by an Iranian television station, show air defenses in action above Tehran, trying to stop incoming Israeli fire. This is a building hit in the capital. We don't know the exact target, but Israel says that overnight it hit a university. ከም ንሪኦ ዘለና እስራኤል ብዙሕ ዕላማታት ትሃርም ከም ዘላ ኣብ ኢራን እዩ ዝንገር። እቲ ዕላማታት ናታ ድማ ዳርጋ ኤር ሱፕሪዮሪቲ ኣለና ወይ እውን እቲ ሰማያት ናይ እስራኤል ተቆፃፂርናዮ ኢና ዝብል እምነት ስለ ዘሎ ብዙሕ መጥቃዕቲ ይገብሩ ከም ዘለውን ብዙሕ ደብዳብ ይገብሩ ከም ዘለውን እዩ ዝንገር ዘሎ። ነፈርቲ ንሃርም ኣለና ይብሉ እዮም ኣብ ኢራን። ግን ጀነራሊ እቲ ፕሮፓጋንዳ ናይ ኩናት ብክልቲኡ ወገን እውን ስለ ዘሎ it's very difficult። ግን እቲ so far እቲ ኮንሰንሰስ ወይ ከዓ ምርድዳእ ዘሎ ኤር ዲፈንስ ሲስተም ናይ ኢራን ተዳኺሙ ከም ዘሎን እስራኤል ድማ ከም ዝደለየቶ መዓልታዊ ብነፈርቲ ትድብድብ ከም ዘላ። This is the information so far ኣብቲ ኣነ ኮንፈርም ክገብሮ ክኢለ ዘለኹ። እዚ እቲ ሓደ ክኸውን ከሎ እቲ ዝዓበየ ክፋል ድማ ናይ ዶናልድ ትራምፕ ውሳነ እዩ ክኸውን። Because he isn't ruling out using the U.S. military to strike Iran's nuclear facilities. Trump's message comes after Iran's supreme leader warned if the U.S. joins Israel's military campaign, it will be met with, quote, a forceful response. Speaking with reporters at the White House, the president said his message to Iran's supreme leader is good luck, but he's not revealing whether he'll give Iran an ultimatum. You could say so. ሕጂ ዶናልድ ትራምፕ ድማ መልሲ ሂቡ ኣሎ። They know what's happening. Maybe you could call it the ultimate ultimatum, right? I may do it, I may not do it. I mean, nobody knows what I'm going to do. Let's bring it ከምዚ ንሪኦ ዘለና ኣብዚ እውን ካልእ ሪፖርት ነይሩ። ክልተ ከውስኸልኩም ጽቡቅ ጌርና። Compound located in a mountain outside of Tehran was explosions overhead. For civilians here, work will resume for businesses that have shelters, but schools will remain. እዚ እውን ኣብ እስራኤል ዝዓኑ ዘሎ ምዃኑ ክትፈልጡ ክትክእሉ ኣለኩም። ብዙሕ ብዙሕ ቦታታት እዮም ዝዕንዉ ዘለዉ። ስለዚ እቲ ሚሳይላት ናይ ኢራን ብዙሕ ቦታታት ይሃርም ከም ዘሎ ኣብ እስራኤል ምግማት የድሊ። ብዙሕ ሬሲደንሻል ኤርያ፣ ስትራቴጂክ ወታደራውያን ዕላማታት፣ ፓወር ፕላንትስ፣ ኦይል ሪፋይነሪ ሳይትስ፣ ብዙሕ ዕንወት እዮም ኣውሪዶምላ ዘለዉ ንእስራኤል ክትፈልጡ ዘለኩም። እዚ ዕንወት እዚ ብቐሊሉ ዝትመን ኣይኮነን። እስራኤል ከምዚ ዓይነት ናይ ወፃኢ ሓይሊ ኣብ መሬታ ክሃርማ ተራእዩ ይፈልጥን እዩ። ሕዝብላ ይትኩስ፣ ገለመለ ይትኩስ፣ ገለመለ ወይ እውን ናይ ሑቲ መፂኡ ይበሃል፣ ግን ኣብ ሓደ ጫፍ ገለ እዩ ዝወርድ ነይሩ። But these are እዞም ሚሳይላት ናይ ኢራን ግን ኣብ ማእከል ከተማታት ኣብ ኣገደስቲ ቦታታት እዮም ዝሃርሙ ዘለዉ። And then ናይ እስራኤል ግብረ መልሲ ድማ ብኸምዚ ንነዊሕ እንተቐፂላ ቁጠባ ናታ ፓራላይዝ ክኸውን ከም ዝኽእል እዩ ዝንገር ዘሎ። እስከ ንስማዓዮ ኣብዚ ዶናልድ ትራምፕ was asked about the U.S. potentially entering the conflict with a strike on Iran's nuclear facilities. Here's how he responded. You don't seriously think I'm going to answer that question? Will you strike the Iranian nuclear component? And what time exactly, sir? Sir, would you strike it? Would you please inform us so we can be there and watch? I mean, you don't know that I'm going to even do it. You don't know. I may do it. I may not do it. I mean, nobody knows what I'm going to do. I can tell you this, that Iran's got a lot of trouble, and they want to negotiate. And I said, "Why didn't you negotiate with me before all this death and destruction? Why didn't you negotiate?" I said to people, "Why didn't you negotiate with me 2 weeks ago?" እዛ ዘረባ እዚኣ ጥራይ ምስ ሰማዕካ ምናልባት ነቲ ካልእ ዓለማት ንኣሜሪካ ትኽክለኛ ምስሊ ናታ ከምዚ ሕጂ ትርእይዎ ዘለኹም እዩ። ዶናልድ ትራምፕ ቅድሚ ክልተ ሰለስተ ሰሙናት ዝዛረቦ ዝነበረ ኣብቲ ኔጎሲዬሽንስ ምስ ኢራንን ሎሚ ዝዛረቦ ዘለዎን ከመይ ዝበሉ ቡሊ ደንደንቲ ሃገራት ምዃኖም። I mean, if Vladimir Putin is watching this and at some point negotiate ክገብር ይብል እንተሎ, he is really playing with fire. ኣሜሪካ ከመይ ዓይነት ሓደገኛ ኣንሰለት ምዃና ክትፈልጡ ክትክእሉ ኣለኩም። Right now እንታይ ዝብል ዘሎ፣ ንኢራን ክትሃርም ወሲንካ ዲኻ ይብልዎ ኣለዉ። ማለት መን ይፈልጥ፣ ኣነ ጥራይ ትፈልጥ። ወሲነ ኣለኹ ኣብዚ ደ ክነግረኩም ኮይነ ገለገለ ይብሎም ኣሎ። ጀነራሊ ነዚ ኣካይዳ ናይ ኣሜሪካ ዝፈልጡ ኣሜሪካ ወሲና ከም ዘላ እዮም ዝነግሩ ዘሎ። ኣሜሪካ ወሲና ከም ዘላ፣ እዚ ሕጂ ኣይወሰንኩን ኣለኹ ይሓስብ ኣሎ ዝበሃል ዘሎ ንኢራን ንምሽካዕ ዝግበር ዘሎ ታክቲክ ምዃኑ እዮም ዝነግሩ ዘሎ። ገለ ካብቶም ተንተንቲ ፖለቲካና ዝረኣኹዎም ናይ ኣሜሪካ ደገፍቲ ዝኾኑ ማለት እዩ፣ ተወሲኑ ኣሎ እቲ ውሳነ። ኣብ ኢራን ክሃርሙ ከም ዝኽእሉ ወሲኖም ኣለዉ እዮም። Again ግምት እዩ እዚ። It could be wrong። ኣነ ተስፋ ገብር ኣሜሪካ ኢዳ ኣይትሕውሰላን፣ ምክንያቱ ኢዳ እንተሓዊሳትሉ እቲ ኩናት ኣመና ሓደገኛ ክኸውን እዩ መሊሱ። But still እዚ ትሪእዎ ዘለኹም ሰብ ናብ ኩናት ኣይኣቱን እዩ እንድሕር ኢሎምካ፣ በቃ ተኣምር ተኮይኑ ጥራይ ኣብ ኩናት ዘይኣቱ። እዚ ኣብ ኩናት ተደይኣቱ እዚ ዶናልድ ትራምፕ ትሪእዎ ዘለኹም ተኣምር እዩ ንዓይ። ምክንያቱ እቲ ዘረባ ናቱ ክትሪኦ ከለካ ቡሊ እዩ ማለት፣ ክዓርቕ ኢሉ ወይ እውን ገለ ክገብር ዝደሊ ሰብ ኣይኮነን። ብዙሓት ደገፍቲ ናቱ ኣብ ኩናት ንኸይኣቱ ይልምንዎ ኣለዉ። ግን I think ንሱ እስራኤላውያን ዝበልዎ ኣንጻር ነተንያሁ መርገፂ ክወስድ ዝኽእል መራሒ ከም ዘይኮነ ኣፍሊጡ ኣሎ። በዚ ንሪኦ ዘለና ድማ I think እቲ መደምደምታሲ ኢዶም ከይሓወሱ ይተርፉን እዮም። ምክንያቱ ብዙሕ ወታደራዊ ኣፅዋር የንቀሳቕሱ ስለ ዘለዉ። You could have done fine. It's a great question. Well, the president also reiterated exactly what he wants from the Iranian regime. But is there anybody here that said it would be okay to have a hostile, very, you know, zealots really, but to have a hostile country have a nuclear weapon that could destroy 25 miles, but much more than that, could destroy other nations just by the breeze blowing the dust. You know, that dust blows. So ከም ንሪኦ ዘለና እቲ ዘረባ ኩሉ ተቐይሩ እዩ። እቲ ቀደም ምስ ኢራን ሕጂ በቃ ኢራን ክትወድቕ ኣለዋ፣ ረጂም ቸንጅ ተኣዚዙ ከም ዘሎ ኢና ንርኢ ዘለና። ኣብ ኢራን ካብ ነዊሕ እንዲዮም ረጂም ቸንጅ፣ ግን ብካልእ መንገዲ እዮም ዝፍትንዎ ነይሮም። ብከምዚ ብኩናት ነቲ ረጂም ክንቅይሮ ኢና ዝብል ሓሳብ ኣይነበረን። ኣብዚ እዋን እዚ ግን very clear ዝኾነ ጎል እዩ ዘለዎም፣ ረጂም ቸንጅ እዩ። እቲ ረጂም ቸንጅ ድማ ነቲ ስርዓት ንምቕያር ድማ ብኩሉ ሓይሊ ክገብርዎ ክፍትኑ እዮም። ከምዚ ንሪኦ ዘለና ንህዝቢ ከለዓሉ፣ ቴክኖሎጂ ክጥቀሙ፣ ኩሉ ነገራት ተፈቲኑ እዩ፣ ኣይሰርሐን። It didn't work። ስለዚ ሕጂ ብሓይሊ እዩ ማለት እዩ። ብሓይሊ ድማ ከምዚ ንሪኦ ዘለና፣ I mean, they are trying to negotiate with China and Russia። ቻይናን ራሽያን ሲ ካብዚ ዓብዪ እንታይ ሞ ትምህርቲ ኣድልይዎም እዩ፣ ንጎ ምሸትን ዝርእይዎ ዘለዉ እዩ። ግን እቲ ኩነታት ክሳዕ ክንደይ ኣሜሪካ ንዓለምና ቦስ ኮይና ድሌታ ትገብር ከም ዘላ ህያው ምስክር እዩ። ኢራን ምስ ራሻ ርክብ ነይርዎ እዩ። We're gonna go back to that. ከርእየኩም እየ እንታይ ስምምዕ ነይርዎ። To other nations and they get decimated. This is just not a threat you can have. And we've been threatened by Iran for many years. We cannot let Iran get a nuclear weapon. I've been saying it for a long time. I mean it more now than I ever meant it. Two very simple words, a very simple, unconditional surrender. That means I've had it. Okay, I've had it. I give up. No more. Then we go blow up, you know, all the nuclear stuff that's all over the place there. ስለዚ ከም ትሪእዎ ዘለኹም ሕጂ እንታይ ኢና ንደሊ ዘለና? Unconditional surrender። በቃ ኢደ ሂበ፣ ኩሉ ፈቲነ፣ ኣኺልኒ እዩ፣ ኢደ ሂበ። እዚ ወላ ሓንቲ ክገብሮ ዝኽእል የለን። ኩላ ዝኽእላ ፈቲነ፣ ኢደ ሂብከ ኢድካ ከምታ ንሱ ዝገበራ ኢድካ ንላዕሊ ጌርካ ክማረኽ ደልየ ኣለኹ ምባል እያ ሕጂ ተሪፋ ዘላ ይብሎም ኣሎ። ስለዚ እቲ ኦፕሽንስ፣ እቲ ምርጫታት ንኢራን ተዋሂብዋ ዘሎ ንጹር እዩ። ወይ ኢድካ ሃቢ ወይ እቲ ኲናት ክቕጽል እዩ፣ ንሕና ድማ ኢድና ክንእቱ ኢና። ናይ ኣሜሪካ መራሒ እዚ። ስለዚ ውሳነ ተወሲኑ ከም ዘሎ ካብዚ ኢኻ ትፈልጥ። እቲ ንሕና ንጽበዮ ዘለና ኢዳ ክትህብ ኣለዋ ኢራን እዩ ዝብል ዘሎ። ስለዚ ኢዳ ኣይህብን እየ ኢሉ ወሲኑ ኣሎ። መራሒ ናይ ኢራን ኸመኒ ከምኣ ኢልዎ፣ ኢድና ክንህብ ዘይሕሰብ ኢልዎ፣ ኢድና ኣይንህብን ኢና ኢልዎ። ስለዚ እቲ ኲናት ኣሜሪካ እንታይ ከም ዝደልዩ እቲ ኮንዲሽን ናቶም ስለ ዘይትግበር ዘሎ ናብቲ ኲናት ንክኣትዉ ምዃኖም ርዱእ ኮይኑ ክትርእዮ ትኽእል ማለት እዩ ኣብዚ እዋን እዚ። So again እቲ ኩነታት ናበይ ገጹ ይኸይድ ከም ዘሎ እስከ እቶም ካልኦት ሓይልታት ከ እንታይ ከም ዘሎ እስከ ኣብዚ ስምዑለይ። So Israel's allies are lining up to support them. But what about Iran's allies? Who can they count on, the Iranians? Well, Iran does not have allies like Israel, but it does have close partners like Russia and China. Tonight we'll focus on Russia. What is at stake for them in this war? What role are the Russians playing? And what do they stand to lose? መቸም ሓደ ነገር ኣብዚ እዋን እዚ ኣብዘን ዝሓለፋ ክልተ ሰለስተ ዓመታት ብዛዕባ ራሻ ሓደ ነገር ነፂሩ ኣሎ። ንራሻ ኣሚኑ ከድሕነኒ ኢሉ ዝፅበ ዘሎ መራሒ ንጥፍኣቱ ዝተዳለወ ምዃኑ ጥራይ ክትፈልጡ ኣለኩም። I'm saying this ምስ ፅቡቕ ዝኾነ ሓበሬታ። ቭላድሚር ፑቲን ራሻን ከድሕነኒ ኢሉ ንዑ ኣሚኑ ኣብ ኲናት ዝኣተወ መራሒ ወይ እውን ሃገር ውድቀቱ ቀሪቡ ከም ዘሎ ፍሉጥ እዩ። ብፍላይ ኣንፃር ኣሜሪካን ረብሓ ናይ ኣሜሪካን ንራሻ ንፑቲን ኣሚንካ ጠጠው ምባል ማለት የለኻን ማለት እዩ። ስለምንታይ? Watch. When the war started, Russia was quick to condemn it. They called Israeli strikes on Iran illegal. Days later, President Putin also offered to mediate, but Moscow says Israel is not interested. You know, the Russian side, and President Putin in particular, said that Russia would be ready to provide such mediation services if necessary. ስለዚ ናይ ፑቲን እቲ ኲናት ምስ ጀመረ ነቲ ኩነታት ክሽምግሉ ወይ እውን ነቲ ኲናት ጠጠው ንምባል መጀመርያ ኮኒኖማ ንእስራኤል እቲ ዝገበረቶ ወራር፣ ኣብ ልዕሊኡ ድማ ንክሽምግሉን ነቲ ኩነታት ናብ ምቁራፅ ተኹሲ ንኸምፅኡን ክትፍትን ከም ትኽእል ፈቲኖም ነይሮም። ካብኡ ዝሓለፈ ግን ወላ ሓንቲ ክገብሩ ከም ዘይክእሉ፣ ኣብ ሴኩሪቲ ካውንስል ኣብ UN ዝኾነ እንተኮይኑ ሽፋን ክቡኻ ይኽእሉ፣ beyond that ወላ ሓንቲ ክገብሩ ከም ዘይክእሉ it's proved። ቻይና ይኹን ራሻ they cannot do much። ኣብዚኣ ሕጂ ዘለና ኣብ 2025 ንቻይናን ራሻን ኣሚንካ ኣንፃር ናይ ኣሜሪካ ሓይሊ ኲናት ተኣዊጅካ you're done። ክሕግዙኻ ኣይክእሉን እዮም። ቻይና ኣብ ቁጠባ ክትሕግዘካ ትኽእል ትኸውን ወይ ምሳኻ ጠጠው ኣንፃር ኣሜሪካ እውን ምሳኻ ጠጠው ክትብል እያ ኢልና ኣትሪርና ክንዛረብ ኣይንኽእል ኢና። ኣሜሪካ ቻይና ኢድኩም ኣልዕሉ ካብዚ ሃገር እዚ እንድሕር ኢሎሞም no ኢድና ኣይነልዕል ኢና ክብሉ ይኽእሉ ዶ ኣይክእሉን ከማን I still question that። ምናልባት ሃገር ኣዝያ ኣገዳሲት ንኣብነት ዓበይቲ መሻርክቲ ናቶም ኣለዉ ሃገራት ካብአን ኢድኩም ኣውፅኡ እንተኢሎሞም ንኣሜሪካ ማእከላይ ፅፍሪ ከም ዘውፅኡሎም ፍሉጥ እዩ። ንኣሽቱ ሃገራት ኮይንካ ከም ኤርትራ ግን ኣንፃር ኣሜሪካ ጠጠው ኢሎም ንረብሖም ክቃለሱልካ ይኽእሉ ዶ ኣይክእሉን I don't know። ስለምንታይ ከምኡ ብለኩም ኣለኹ? ኢራን ማለት ንቻይና ኣመና ኣገዳሲ ሃገር እዩ። ኣመን ኣመን ኣገዳሲ ነዳዲ ናቶም እዚ ኩሉ ኢንዱስትሪ ናይ ቻይና ንዓለም ዶሚኔት ገይርዎ ዘሎ ካብ ካልኦት ብዝሓሰረ መንገዲ ተኣጊዳ ስለ ዘላ ብዝሓሰረ መንገዲ ነዳዲ ካብ ኢራን ስለ ዝገዝኡ ዘለዉ እዮም። ኣሜሪካን እስራኤልን ንኢራን ተስዒሮማ እዚ ነዳዲ እዚ ክጠፍኡ ንሓዋሩ ክረኽብዎ ኣይኮኑን። ስለዚ ንቁጠባ ናቶም ንረብሓ ናቶም ዓብዪ ፅልዋ ከምፃሎም ዝኽእል እዩ። Again ካልኣይ ድማ ስዑድያ ኢማራት ኩላቶም እዚኣቶም ኣሜሪካ ማኒፕሌት ገይራ ከይትሸጡ ክትብሎም ትኽእል እያ። ኢራን ግን እቲ እንኮ ንኣሜሪካ ዘይሰምዕ ዝነበረ ሓይሊ እዩ። ኣመና ኣገዳሲ ፓርትነር ናቶም እዩ ዝወድቕ ዘሎ። But they are not doing anything. They are not doing much. ስለዚ this is the reality we live in. ቻይና ሓያል እዩ ዘሎ ክሳብ ሕጂ ግን ንኣሜሪካ ኮንፍሮንት ክገብር ዝኽእል ዓቕሚ ከም ዘይብሎም ፈሊጥና ኣለና። ወታደራዊ ዓቕሚ ኣለዎም፣ ፖለቲካዊ ቁጠባዊ ዓቕሚ ኣለዎም፣ ግን ኣንፃር ኣሜሪካ ደው ኢሎም ንረብሖም ንኻልኦት ሃገራት ከድሕኑ ይክእሉን እዮም። እዚኣ fact on the ground። 2025 ኣብ 2026 ድሕሪኡ ዝቕፅል ዘሎ እንታይ ክገብሩ ክእሉ we don't know። ወላ ኣብ ራሻ ንሪኦ ዘለና እኮ ከምኡ እዩ። ራሻ ኣዝያ ኣገዳሲት ፓርትነር ናቶም እያ። እቲኦም ተሓጋጊዞም ኩሉ ዘለዎም ገይሮም ይጭፍጭፍዋ ኣለዉ። ቻይና ግን ንግዲ ጥራይ እያ ትገብር ዘላ። ስለዚ again ኩሉ እቲ ንሪኦ ዘለና is a very, very complicated world and እቶም ፓርትነርስ ዝበሃሉ ትኽክል ክንፈልጦም ክክእል ኣለና። ኣብ ሪል ታይም ከዓ ንዕቅኖም ስለ ዘለና። Willingness, at least from the side of Israel, to turn to any mediation services and generally enter a peaceful settlement path. Unlikely to agree. After all, they hold the military edge and momentum. So as things stand, Russia has no role to play. They're not sending weapons to Iran, they're not mediating, and they are certainly not joining the operations. Which brings us to the next question. What is at stake for Russia? Simply put, his closest partnership in West Asia. Putin has invested a lot in this Iranian regime. Both of them face Western sanctions, and that is a key unifying factor. It's not trade, it's not oil or gas, it is strategy. And we saw that in Syria as well. When the civil war broke out, the Assad regime was collapsing. At first, Iran supported and propped up Assad. And in 2015, Russia joined in. Together, they kept the Syrian regime afloat. Of course, now Assad is gone. But it's an example of their strategic cooperation. In fact, at one point, Russia was using Iranian bases to bomb Syria. That's how close they are. I'm sure Iran will be open. ኣብዚ ሕጂ ክንሪኦ ዘለና እንታይ እዩ? እቲ ፑቲን is the one of the biggest geopolitical loser። ኣብ ጂኦፖለቲክስ ዓቢ ክሳራ ዘጋጥሞ ዘሎ መራሒ ኣብዚ እዋን እዚ ፑቲን እዩ። ንዑ ንምትካእ እዩ እዚ ኣብ ኣፍሪቃ ጉያ ዝግበር ዘሎ። ምክንያቱ ኣብ ሱርያ very strategic location and strategic position ዝነበሮ ኣብቲ ዌስት ኤሽያ ዝበሃል he lost it። ንሱ ዝድግፎ ዝነበረ በሻር ኣልኣሳድ ተሳዒሩ ከድሕኖ ኣይከኣለን። And the story is over። ኣሜሪካን እስራኤልን ድማ ምሉእ ብምሉእ ተዓዊተን ማለት እዩ። ኢራን ንሶም ተሳዒሮም። ስለዚ ሕጂ ድማ እታ እንኮ ተሪፋቶ ዘላ ኣብ ብዙሕ ምስ ራሻ ክሰርሕ ትኽእል ሃገር ኢራን እውን there is a possibility ክትወድቕ እያ ወይ እውን ክትሰዓር እያ ይብል ኣለኹም፣ ግን there is a possibility። እሳቶም ከመይ ኢሎም ይዘራረዩ ኣለዉ ትሪኦም ኣለኻ። እሳ ኢራን በይና እያ ተሪፋ ዘላ። እቶም እንኮ ምስኣ ዘለዉ ብሪክስ ዶ ካልኦት ኩሎም ንሪኦም ኣለና። They cannot do much። ምናልባት ብኣፎም ጽሑፍ ከውፅኡ ይኽእሉ፣ ገለ ክዛረቡ ይኽእሉ፣ ኪንኡ ግን ክገብርዎ ዝኽእሉ የብሎም። ስለዚ ኣሜሪካ እትመርሖ ዓለም ስቲል ብክልተ እግሩ ረጊፁ ድሌቱ ዝገብር ዘሎ መድረኽ ኢና ዘለና። ኣብዚ ነገራት እዚ ቆለጭ ከብሎ ዝኽእል ነገር ኣሎ። That's a fact። ስምዒት ኣይኮነን እዚ። This is a fact። በሻር ኣልኣሳድ ክወድቕ ከሎ ራሽያ could have saved him። ክሕግዝዎ ይኽእሉ ነይሮም፣ but they didn't። Probably ብዙሕ ኣብ ውሽጦም ኩነታት ፀገም ስለ ዝነበረ፣ ራሽያ ኣብ ውሽጡ ንባዕሉ ፀገም ስለ ዘለዎ፣ ኣብ ዩክሬን ዘሎ ኩነታት ከቢድዎ ስለ ዘሎ፣ ኣብ ካልእ ዝኾነ ይኹን ፀጋታት ክገብር ኣይክእል እዩ። ሕጂ ድማ ኣብ ኢራን ተመሳሳሊ ንርኢ ኣለና። ስለዚ ራሽያ እቲ እንኮ ተሪፍዎ ዘሎ ቻይና እዩ ትደገፍ፣ ከምኡ ድማ ሰሜን ኮርያ እዩ ተሪፍዎ ዘሎ። ካልእ ዋላ ሓንቲ ወታደራዊ ዓቕሚ ክሕግዞ ዝኽእል ከድሕኖ ዝኽእል ሓይሊ የለን። ስለዚ እዚ ናይ ኢራን ወሪዱ ዘሎ ፀገም እውን ሓደ ብርቱዕ ፅፍዒት እዩ ንፑቲን ብዘይቀልዓለም፣ ንቻይና ከምኡ ብርቱዕ ፅፍዒት እዩ እዚ። ስለምንታይ እዚ ሬጂም እዚ መንግስቲ ኣብ ኢራን ዘሎ ነቶም ምዕራባውያን ዓለም ሕቁ ሂቡ ምስ ቻይናን ራሽያን ብዕምቆት ክሰርሕ ዝደሊ ዝነበረ እዩ። ብዙሕ ፀጋታት ዘለዋ ሃገር፣ ሓያል ሃገር፣ ብዙሕ ህዝቢ ዘለዋ ዓቢ ዕዳጋ እዩ። ነዚ ምኽሳር ማለት ድማ ንቻይና ዓቢ ፅፍዒት እዩ፣ ንራሽያ ድማ ዓቢ ፅፍዒት እዩ። ብግምጣሉ ግን ንረኣዮ፣ እዚ ኣነ ብግምጣሉ እየ ዝሪኦ። ራሽያ ይኹን ቻይና መሻርክቲ ናይ ኣሜሪካ እዩ ክንብል ከለና እንታይ ገይሮምላ እዮም እሞ? እንታይ ፍሉይነት ገይሮምላ? ኤርትራ ብስርያ እያ ጠጠው ኢላ ዘላ። ካብ ቻይና ካብ ራሽያ ምናልባት ኣብ ገለ ክፋል ኣፅዋር ገዚኦም ክኾኑ ይኽእሉ እዮም። ኪንኡ ግን ንኤርትራ ብፍሉይ ዝሓገዝዋ የለን። And exactly ብሰንኪ እዚ ለንቀነ እንታይ ንብል ነርና? ፑቲን ምናልባት ንዶናልድ ትራምፕ ንኣብይ ኣሕመድ ክሕግዞ ይኽእል እዩ ዝብል ግምት ነይሩ። Guess what? ንኢራን ከማን ክሕግዝ ኣይከኣለን። ምሽ ንኣብይ ኣሕመድ ክሕግዝ፣ ንኢራን ከማን ክሕግዝ ኣይከኣለን ኣሎ። ስለዚ ራሽያ ኣብ ዲፕ ዝኾነ ሽግር ኣብ ውሽጣ ከም ዘላን ወላ ነቶም ዝቐረቡ ስትራቴጂካዊ ፓርትነርሽፕ ዘለዎም ሃገራት እውን ከተድሕና ክትሕግዝ ኣይንሪኣን ኢና ዘለና። ስለዚ ራሽያ ክሳዕ ክንደይ እቲ ኩናት ናይ ዩክሬን ከቢድዋ ከም ዘሎ በዚ ኢኻ ትፈልጥ። እዚ ኸዓ ጽቡቅ እዩ ንኤርትራ። ንኤርትራ ብፍሉይ ራሽያ ክትሕግዛ እያ ዝብል ግምት ኣይነበረናን። እንታይ እዩ ስግኣት ናትና ኩሉ ግዜ ንራሽያ ሒዝካ ነቲ ኣቢ ዝበሃል ወይ ነቲ ኢትዮጵያ ዝበሃል ንኸይሕግዝ ከመይ ጌርካ ክትክልክል ትኽእል ዳኣ እምበር ኤርትራ ካብዚኦም ሃገራት እዚኣቶም ብፍሉይ ሓገዝ ረኺባ ንኢትዮጵያ ወይ ንኻልእ ከተውድቕ ትደልየሉ ምኽንያት ኣይነበረን። ስለዚ እቲ ኩነታት እቲ መድረኽ ንሪኦ ዘለና ብፍሉይ ንኣቢ ከድሕኖ ዝኽእል ሓይሊ ክኸውን ኣይክእልን ኢና ንብል ዘለና። ብግምጣሉ ኤርትራ ምስ ኣሜሪካ ትገብሮ ዘላ ዲፕሎማስያዊ ጻዕሪ ክንዲ ምንታይ ኣገዳስነት ከም ዘለዎ እቲ ኩነታት ርኢኻ ምስ ኣሜሪካ ዘሎ ዝምድና ምጽጋን ብልሒ እዩ። ብልሒ እዩ። ምስ ኣሜሪካ ዘሎ ኩነታት ፈሪህካ ዘይኮነሲ ምስ ኣሜሪካ ዘሎ ምስ ኣሜሪካ ምትፍናን ክሳራ እምበር መኽሰብ የብሉን። Of course ኤርትራ ትመርጾ ኣይኮነት ምትፍናን፣ ኣሜሪካ እያ ትደልዮ ነይራ፣ ሬጂም ቸንጅ ስለ ሓሲባ ዘላ ሓሲባ ዝነበረት። እዚ ፖሊሲ እዚ ቀይራቶ ከም ዘላ ንርኢ ኣለና። ስለዚ ፖሊሲ ናታ ካብ ሬጂም ቸንጅ ምስ ኮኦፕሬሽን ምሳኹም ክንዘራረብ ንደሊ ኢና ድሕሪ ምባሎም ክትደፍእ እዩ ዘለካ። ከምዚ ሕጂ ንሪኦ ዘለና መንገዲ ርክባት በቲ ኤምባሲ ናይ ኤርትራ ብካልኦት በቲ ፒፕል ቱ ፒፕል ዲፕሎማሲ ዝግበር ዘሎ ኩሉ ዝርኢና ፅቡቅ እዩ ንሪኦ ዘለና። ንመለስ ኣብቲ ናይ እዚ ኣብ ሱርያ ዝተገበረ ውድቀት ናይ እዚ ናይ መራሒ ናይ ሱርያ ፅንፅዋይ ኮይኑ ዘሎ ማለት እዩ። ናቱ ምውዳቅ ንፑቲን ዓብይ ጂኦፖለቲካዊ ክሳራ እዩ ኣስዒብሉ። ናቱ ፖዚሽኒንግ ናይ ዓቕምታት ናቱ ብጣዕሚ እዩ ክሳራ ኣስዒብሉ። ሕጂ ድማ ካብኡ ሰጊሩ ናብ ኢራን ኬፅታ ከይድካ ድማ ካብ ኢራን ድማ ክሰዓር ይኽእል ይበሃል። Strategic agreement, a 20-year military partnership. It talks about trading weapons, holding joint drills, and developing advanced technologies. But it doesn't mention mutual defense, meaning Russia is not obligated to protect Iran, though they can send weapons. Iran has done it since 2022. Reports say they have supplied 3,000 drones to Russia. And Russia used these drones against Ukraine. Now the question is, will Putin return the favor? Iran already uses Russian weapons, including the S-300 and the MiG fighter jet. But Iran would like more, perhaps the latest systems, like the S-400 and the Su-57 jets. But right now, Putin seems to be in no mood to share. He is tied up in Ukraine and he cannot spare any firepower. ከም ንሪኦ ዘለና ብርግፅ ኢራን ኣብዚ ሕጂ ዘላቶ ኣፅዋር ናይ ራሻ ምደለየት ነይራ፣ ሓገዝ ምደለየት ነይራ። ኤር ዲፈንስ ሲስተም ድዩ ወላ ሞደርን ጀትስ ድዩ ገለ ምደለየት ነይራ። ግን ፑቲን ኣብዚ እዋን እዚ ምስ ዘለዎ ገጅፍ ኩናትን ብርቱዕ ኩናትን፣ ባይ ዘ ወይ እቲ ኩናት እዚ ሕጂ ዝካየድ ዘሎ ፑቲን ኩሉ ግዜ ረብሓ ናቱ ኣቐዲሙ ዝኸይድ መራሒ እዩ። ከምኡ ኢኻ መራሒ ዝበሃል። እንታይ እስኪ ይገብር ኣሎ? እዚ ኩሉ ዓለም ምስ እስራኤል፣ ኢራን፣ እስራኤል፣ ኢራን ክትብል ከላ ብብርቱዕ እዩ ዝድብድብ ዘሎ ኣብ ኪየቭ። ምናልባት ኣብዚ ክትሪእዎ ኢኹም። Again, we saw this play out in Syria. When the rebels advanced, Putin not to go there. Will President Putin do things differently in Iran? But again, this is Putin we are talking about. He's known to throw curve balls. So let's look at what could influence his choices. What would Putin be looking at? Factor number one, ties with the Gulf Arab states. Russia is part of the OPEC plus oil cartel. They work with Arab Gulf states to regulate the energy market, and those states are vulnerable here. If Iran goes berserk, Arab assets will be on their target, which is bad news for Putin. He spent time cultivating those ties. So እዚ እቲ ካልእ ፀገም ናይ ፑቲን ኮይኑ ዘሎ፣ ዋላ እኳ ምስ ኢራን ፅቡቅ ዝምድና እንተለዎ፣ ምስተን ሃገራት ዓረብ፣ ምስተን ጋልፍ ስቴትስ ዝበሃላ፣ ስዑድያ ድዩ፣ UAE ድዩ፣ ቀጠር ድዩ፣ ባሕሬን ድዩ፣ ዖማን ድዩ፣ ምስ ኩሎም ፅቡቅ ዝምድና ስለ ዘለዎ፣ ንሓደ ደጊፉ ኣንፃር እቲኣቶም፣ እቲኣቶም ከ እንታይ ይደልዩ ኣለዉ ብድሕሪ መጋረጃ ምፍላጥ የድሊ። ስለዚ ኣብ መንቀራቕሮ ከም ዘለዎ እውን ትርኢ ኢኻ። ምክንያቱ ምስቲኦም ካልኦት ሃገራት ከዓ ዓብ ሽርክነት እዩ ዘለዎ። That's one factor, the Gulf states. Factor number two, the battle situation in Ukraine. This is a crucial year for Putin's invasion. Trump is pushing both sides to come to the table. Moscow is hoping. Third factor, the appetite for diplomacy. ብሓፈሻ ከም ንሪኦ ዘለና ኣብቲ ናይ ዩክሬን ኩናት እውን ብዝበርትዐ ስለ ዘሎ ኣብኡ እውን ብዝከኣሎ እዩ ዝሳተፍ ዘሎ። ስለዚ ፑቲን ኣብዚ ሾርት ተርም መፅዩ ንዝኾነ ይኹን ክሕግዝ እዩ ኢልካ ክሕሰብ ዝኽእል ከም ዘይኮነ ኢና ንርኢ ዘለና። ጀነራሊ ኢራን is all by itself ኣብዚ ጉዳይ እዚ። ምክትል ሚኒስትር ጉዳያት ወፃኢ ናይ ኢራን ዝሃባ ሓንቲ ዘረባ ነይራ፣ እስከዚኣ ስምዕዋ። Minister Ravanchi, thank you for joining us on the program. Thank you. Good to be with you. Okay, tell me what is going on. What has been damaged? How close to your headquarters? What can you tell me exactly about what's happening right now? We have been witnessing an act of aggression, a clear case of naked aggression against Iran and the Iranian people since 5, 6 days ago. We were about to start new round of talks with Americans on Sunday. That was sides and others. They are causing a lot of hardship and damage to your regime. Do you believe that? It seems that from here. No, as I said, they have been involved in an act of aggression and they have, you know, ብሓፈሻ እንታይ ዝብል ዘሎ ምክትል ሚኒስትር ጉዳያት ወፃኢ እዩ። ኣብታ ኢንተርቪው እንተሰሚዕኩማ ብዙሕ ሰብ ተቐቲሉ ከም ዘሎን ብዙሕ ዕንወት ኣውሪዶም ከም ዘለዎን ካብ ምሉእ ብምሉእ ንወራር ኢሎም ዝተበገሱ እስራኤል ምዃናን እቲ ዘሕዝን ግን ዓለም ኣብ ጎኒ እስራኤል ኮይኑ ንኢራን ከም ዝጠለማ እዩ ዝነግር ዘሎ። I mean, it's very sad፣ ዘሕዝን እዩ። But that's the reality we live in። እቲ ክውንነት ንሕና ንነብረሉ ዘለና እሳ እያ እታ ዓለም። ምክንያቱ ኩሉ ኣብ ጎኒ እቲ እስራኤል ኮይኑ እዩ ዘጣቅዕ ዘሎ። ዓለም ምሉእ፣ ናይ ዓለም ምሉእ ሕጊ ጥሒሳ ኣብ ኖርማል መዓልቲ ከይዳ ንኢራን ዝደብደበት ሃገር ሓቃ እያ ዘላ፣ ማለት ሓቃ እያ፣ ፅቡቅ እያ ገይራ ዘላ። እንታይ ክንሕግዘኩም እስራኤል እዩ ዝብሎም ዘሎ። ስለዚ there is no law, international law ብላብላ ዝበሃል ኩሉ ሓሶት እዩ፣ ሓሶት እዩ፣ ኩሉ ሓይሊ እዩ ሕጊ። ሓይሊ እንተለካ ዓለም ለኻዊ ሕጊ ዝበሃል የለን። ሓይሊ እዩ እቲ ሕጊ። Might is right ይበሃል ቀደም፣ ሓቂ እዩ። ሓይሊ ዘለዎ እዩ እቲ ሕጊ ዘውፅእ። እስራኤል ድማ ግዜ ድሕሪ ግዜ ድሕሪ ግዜ እያ ትገብር ዘላ። By the way፣ ነዚ ኩናት ናይ ኢራን ተጠቒማ ነቶም ናይ ኣብ ቃዛ ዘሎ ህዝቢ ትገብሮ ዘለካ ካልእ ኣርእስቲ እዩ። I mean፣ እዚኦም እዮም እቶም ፖለቲከኛ ናይ ኣሜሪካ ክትቀብፅዎም ምንታን። ኣብዚ እስከ ስምዑለይ፣ ሓንቲ ቪድዮ ክበኩም እየ ለንቀነ ቫይራል ኮይና ዘላ። For Israel come from, number one, because biblically we are commanded to support Israel. But number two, Hold on. No, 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 hold on. You're a senator, and now you're throwing out theology, and I am a Christian, and I am allowed to weigh in on this. We are commanded as Christians to support the government of Israel? We are commanded to support Israel. And What does that mean, Israel? We're told those who bless Israel will be blessed. But what, hold on, define Israel. This is important. Are you kidding? This is a majority Christian country. Define Israel. So እዚ ሓደ ሴኔተር እዩ ናይ ቴክሳስ፣ ቴድ ክሩዝ እዩ ዝበሃል። ንእስራኤል ክንሕግዝሲ ብኣምላኽ ተኣዚዝና እዩ ዝብል ዘሎ። ንእስራኤል ክንሕግዝሲ ብኣምላኽ ተኣዚዝና እዩ ዝብል ዘሎ። So እቲ ኣምላኽ ናትካሲ ንእስራኤል ሓጊዝካ ዘሪኻ ዘይፍትሓዊ ኩናት ናካየድ ከላ ምስኣ ኮይንካ ንኻልኦት ፍጡራት ደቂ ሰባት ኣጥፍእ ድዩ ዝብለካ ዘሎ? ቤላ ገይሩ ኢኻ ኤክስፖዝ ዝገብሮ። እስራኤል ኣብ ኦሪት ዘፍጥረት ዘላ እዛ እስራኤል ሕጂ ሎሚ ቢንያሚን ነተንያሁ ዘመሓድራ ዘሎ እስራኤል እሳ ምዃና ብኸመይ ተረጋግፅ? መሬት እሱ ክኸውን ይኽእል እዩ። እዞም ህዝቢ እዚኦም ካበይ እዮም መፂኦም? Exactly ካብቲ ዓሌት ናይ ኣዳም ዝመፁ እዮም። ንስኻ ከ መን ኢኻ ዘይትብሎ? ድሕሪ ካብ እስራኤል ንሳቶም ኮይኖም እቶም ዓሌት ናይ እስራኤል እሶም ጥራይ ተኮይኖም ንስኻ ከ መን ኢኻ? መን ኢኻ ንስኻ? ኣበየናይ ዓሌት ናይ እስራኤል ኢኻ ዘለኻ? ኣነ ግርም እዩ ዝብለኒ። ሕራይ እቲ ክርስትና ክርስቶስ እስራኤላዊ ነይሩ ብኡ መፅዩ። ንክርስቶስ ግን እኮ እስራኤላውያን ኣይተቐበልዎን። እዚ ሕጂ ክርስትያን እዩ ዝበሃል። ንክርስቶስ እኮ እስራኤላውያን ኣይተቐበልዎን። ስለዚ ኣምላኽሲ ካብቶም ንክርስትያን ወይ እውን ነቶም ካልኦት ዓለታትሲ ንእስራኤላውያን ብፍሉይ ይሓልየሎም፣ ነዞም ኣብዛ እስራኤል ዝበሃል ሃገር ዘለዉ ኢሎም ዝኣምኑ ሰባት ምህላው እኮ እዩ። How come? እሞ የዳሊ እቲ ኣምላኽ ፍትሓዊ ኣምላኽ ኣይኮነን ዘለካ ማለት እዩ። ኣምላኽ ንሰብ ማዕረ ከም ዝርእዮ እየ ዝፈልጥ ኣነ። እስራኤላዊ ይኹን፣ ፍልስጤማዊ ይኹን፣ ኤርትራዊ ይኹን ኣብ ቅድሚ ኣምላኽ ብኣርኣያ ስላሴ ዝተፈጠረ ማዕረ እዩ። ሓለፋ ይርእን እዩ ኣምላኽ። ሓለፋ ዝርኢ እንተኮይኑ ብልሽውና ዘለዎ ኣምላኽ እዩ። ኮራፕሽን ኣለዎ ማለት እዩ። ሓለፋ ዝበሃል የለን። ፍጡራት ናቱ ማዕረ ኢኻ። ማዕረ ክርእየካ ዝግባእ። ፍትሒ ድማ ከምኡ እዩ ዝብል። ንኩሉ ሰብ ማዕረ ክርእዮ ይግባእ ኣምላኽ። ንእስራኤላውያን ሓለፋ። እቲ ዘገርም ከ እስራኤላውያን ባዕሎም ኣብ ዘበገስዎ ኲናትሲ ኣምላኽ ምስኦም ክኸውን እዩ? How is that even possible? ንሓደስ ዓሚፆም ኣብ ዓዱ ኣብ ገዝኡ መፂኦም እናቃፀልዎ ከለውሲ ኣምላኽ ካብ ምስ እስራኤል እዩ ዝብል። ክንዲ ምንታይ ናይ ገለገለ ሰብ ሃይማኖታት ኣብ ሓሶት ዝተመርኮሰ ምዃኑ በዚ ኢኻ ትፈልጥ። ወይ እውን እቲ እምነት ናቶም ምስ ሕልንኦም ዘይተሓሓዝ ምዃኑ በዚ ኢኻ ትፈልጥ። ክልተ ሰባት ኣብ ፅርግያ ይፀንሑኻ፣ እቲ ሓደ ነቲ ሓደ ይድንድኖ ኣሎ፣ ይጭፍጭፎ ኣሎ፣ ትሪኦ ኣለኻ። ኦ ኣምላኽ ምስቲ ዝጭፍጭፍ ዘሎ እዩ ኢልካ ምስ ትሕወስ ሕልናኻ እንታይ ዝብለካ? እቲ ዝጭፍጨፍ ዘሎ ይጉዳእ ስለ ዘሎ ምስ ክትከውን ኢኻ ትደሊ። ጀነራሊ ደቂ ሰባት ሕልና ናቶም ምስቲ ዝጉዳእ ዘሎ እዮም ዝፅግዑ ተቐዳዲሞም። ምክንያቱ ስለምንታይ ዋላ እቲ ዝህረም ዘሎ በዲሉ ክኸውን ይኽእል እዩ። በዲሉ ምዃኑ ምስ ፈለጠ ግን ድሕሪኡ ካልእ ነገር ገብር። ግን ጀነራሊ ሰባት ሰብ ዝህረም ተሪኦም ነቲ ዝሃርም ዘሎ እዮም ፀልዎ። ከምኡ እቲ ሕልና ናይ ደቂ ሰባት ንዝውፃእ ዘሎ ንድኹም ንዑ ክትሕግዝ እዩ ዝነግረካ። But for whatever reason ኣብዛ ናይ እስራኤል ክኸውን ከሎ ኩሉ እቲ ኩነታት ዝተቐያየረ እዩ። ኣብዚኣ ኣለዉ ሕጂ ክትርእይዎም ኢኹም። ንእስራኤል እኮ ኣምላኽ ከምዚ ገይርዋ እዩ፣ ከምዚ ኢልዋ እዩ። እዛ እስራኤል እዚኣ እኮ 1948 ዝቆመት ሃገር እያ። And by the way ናይ DNA ቸክ ምስ ገበሮም እቶም ሰባት ገሊኦም ፖላንዳውያን እዮም፣ ገሊኦም ደቂ ቡልጋርያ እዮም፣ ገሊኦም ገለመለ እዮም፣ ካብ ካልእ ሃገር እዮም መፂኦም። ኣብ ዩቱብ ከይድኩም ረእይዎ፣ DNA ቴስት ገይሮም ነተንያሁ ንባዕሉ ወዲ ፖላንድ እዩ። ተረዲኦም ኣለዉ። ስለዚ ኣብ ዘይትፈልጦ ኣርእስቲ ኣቲኻ ብዙሕ ክትዛረብ የብልካን። ካበይ መፂኦም? ካብ ፖላንድ ድዮም መፂኦም? ገለ እስራኤል ትበሃል ሃገር ኣላ ኣብዚ እዋን እዚ። I accept this ሃገር። እዚ ተዓለየት ገለመለ ካበይ መፂኦም ካልእ ኣርእስቲ እዩ። እስራኤል ትበሃል ሓንቲ ዓለም ዝተቐበላ ሃገር ኣላ። ኣነ I accept ሃገር ከም ዘላ። እዛ ሃገር እዚኣ ግን ብዓለም ለኻዊ ሕጊ ክትከይድ እየ ዝመርፅ ኣነ። ስቕ ኢልካ ኣብ ባይብልን ኣብ ገለን ጥቕስታት ኣብ መፅሓፍ ትንቢት ገለ ከምዚ ዝብል ኣሎ እኮ ብዛዕባ እስራኤል። Who said that ቢንያሚን ነታንያሁ ዝመርሓ ዘሎ እስራኤል ኣምላኽ ብዛዕባ ዝዛረብ ዘሎ? ጥንቆላ እዩ ከምኡ እንድሕሪ ኮይኑ ክትፈልጥ ዘለኩም። ነተንያሁ ዝገብሮ ዘሎ ብዙሕ ዘይፍትሓዊ ተግባራት እዩ። ኣምላኽ ከዓ ፍትሓዊ ምዃኑ ኢና ንፈልጥ። ንዘይፍትሒ ዝድግፍ ኣምላኽ ትድግፍ ተለኻ ንባዕልኻ ፀገም ኣለካ ኣብ ርእስኻ። ምንጪ ናይ ፍትሒ ኣምላኽ እዩ እናበልካሲ ዘይፍትሒ ንዝገብር ዘሎ ከመይ ገይሩ ክድግፎ? So common sense ምኽታል ፅቡቕ እዩ ኣብ ከምዚ። Do you not know what Israel is? That would be the country you've asked, like, 49 questions about. So that's what God is talking about in Genesis. The nation of Israel, yes. So is that the current borders, the current leadership? He's talking about the political entity called Israel? He's talking about the nation of Israel. Yeah, nations exist, and he's discussing a nation. A nation was the people of Israel. Is the nation God's referring to in Genesis, is that the same as the country run by Benjamin Netanyahu right now? Yes, yes. It is. Okay. And by the way, it's not run by Benjamin Netanyahu as a dictator. It's a democratic country that in Sunday school, I was taught from the Bible, those who bless Israel will be blessed, and those who curse Israel will be cursed. And from my perspective, I want to be on the blessing side of things. Of those who bless the government of Israel? Those who bless Israel is what it says. It doesn't say the government of it, it says the nation of Israel. So that's in the Bible. As a Christian, I believe that. Where is that? I can find it to you. I don't have the scripture off the tip of my, you pull out the phone and use the Google. It's in Genesis, but so you're ካልኣይቲ ነጥቢ ድማ እዚ ሰኔተር እንታይ ዝብሎ ዘሎ፣ ኣነ ኣብ ቅዱስ መፅሓፍ ኣብ ቤተክርስትያን እናተምሃርኩ ሓስዮም እንዲዮም ዋላ ሓንቲ ኩሎም ኩሉ ግዜ ከምኡ እዮም ዝጥቀሙ፣ ንኣምላኽ ንፖለቲካዊ መሳርሖም እዮም ዝጥቀሙ። እንታይ እዩ ዝብል ዘሎ፣ ኣነ ኣብቲ ትምህርቲ ናይ ዝመሃሮ ዝነበርኩ ሲ እቶም ንእስራኤል ዝባርኹ ኣምላኽ ክባርኾም እዮም፣ እቶም ንእስራኤል ዝረግሙ ድማ ኣምላኽ ክረግሞም እዩ ዝብል። ስለዚ ኣነ ኣብቶም ንእስራኤል ዝባርኹ ወይ እውን ዝምርቑ ኮይነ ክባረኽ እየ ዝደሊ እምበር ክርገም ኣይደልን እየ ኢሉ። እዚኣ ኣብ ቅዱስ መፅሓፍ ዘላ ጥቕሲ እያ። ኣበይ ኣላ እታ ጥቕሲ ኢሉ ኣይፈልጥን እየ ኢልዎም። ኣነ ንባዕለይ እውን ኣይፈልጣን እየ። ስለዚ ስለምንታይ ደይፈልጣ ክብል ኣይክእልን እየ። ግን ብሓፈሻ ኣብ ቅዱስ መፅሓፍ ዘሎ ጥቕሲ ክትጠቅስ ተኮይንካ ኣብ ከምዚ ዓይነት ዓብዪ ኢንተርቪው እንተወሓደ ኣበይ ከም ዘለውን ክትፈልጥ ኣለካ እዩ ዝብሎ ዘሎ። ልዕሊ ኩሉ ድማ ብናይ ቅዱስ መፅሓፍ ቴዎሎጂ ንሓደ ዓቢ ኩናት፣ እዚ ኩሉ ዲቤት ንምንታይ ኣሜሪካ ንኢራን ትረማ ዳይ ትረማ እዩ ዲስከስ ዘብል ዘሎ? በዚ ዓይነት ኣተሓሳስባ ተበጊስኩም ዲኹም ንኢራን ክትሃርሙ ትደልዩ ዘለኹም ወይስ ኣብ ባይታ ዘሎ ኩነታት ኣንቢብኩም ኢኹም እያ እታ ዲቤት ዘላ? ስለዚ ኩሉ ዝብሎ ዘሎ እንታይ ኢሉ ቻለንጅ ዘሎ ታከር ካርልሰን ሓደ ካብቶም ደገፍቲ ናይ ዶናልድ ትራምፕ ዝነበረ ኣብዚ እዋን እዚ ግን ኣንጻር ዶናልድ ትራምፕ ኮይኑ ዘሎ እዩ። እዚ ኣሜሪካ ኣብዚ ኩናት ናይ እስራኤል ኢዳ ክትእቱ የብላን፣ እስራኤል ባዕላ ክትውድኦ ትኽእል ተኮይና ትወዳእ እዩ፣ ንሕና ኣብዘይ ኩናትና ክንኣቱ የብልናን ዝብል እምነት እዩ ዘሎ። ብሓፈሻ ከም ንሪኦ ዘለና ንቅዱስ መፅሓፍ ኣብ ናቶም ዕላማ ንምግባር ኩሉ ግዜ ዝኸድዎ መንገዲ ንርኢ ኣለና። It's a very, very interesting time to live. I hope ኣምላኽ ካብዚ ኩነታት እዚ የውፅኣና ይኸውን። ንብዙሕ ነገራት ፈተናታት ዝገብር እዩ። እስራኤል ድማ በቲ ሓደ ንክርስትያን ክፀርፉ ይውዕሉ፣ ነቶም ክርስትያን ከዳኽሙ ይውዕሉ፣ ክርስትያን ዝበሃሉ ትርጉም ዘይብሎም ሰባት እዮም ክብሉ ዝውዕሉ፣ ግምጥል ኢሎም ከዓ ኣምላኽ ንክርስትያን ሲ ንሕና መሬት ናይ ተስፋ ናይ ክርስቶስ ስለ ዝነበርና እቲ ንሕና ዝቐተልናዮ ክርስቶስ ኣብዚ ስለ ዝነበረ ሲ ክርስትያን ንዓና ክሕግዙ ኣለውካ ይብሉ። ክልተ ነገር እኮ እዩ። ንቲፒካል ባይ ዘ ወይ ኣብዚ ቀረባ እንታይ ኢሎም ነይሮም እስከ? ንክርስቶስ ሲ ንጉስ ከይትብልዎ። ስለምንታይ? ክርስቶስ ንጉስ እንድሕር ኮይኑ ኣይሁዳውያን ድማ ጸላእቱ ወይ ንዑ ዝበደሉ ስለ ዝኾኑ ከም ሕማቓት ኢና ንቑጸር ዘለና። ስለዚ ንክርስቶስ ንጉስ እዩ ምባል ናይ ኣይሁዳውያን ከም ተጸላእቲ እዩ ዝገብረና። ስለዚ ከምዚ ኢሎም ክዛረቡ ሓደ ስነ መጎት ነይሩ ኣብ ኢንተርነት ብዙሕ ኣዛረባ ርእሲ ኮይኑ ዘሎ። ክርስቶስ ንዓና ንጉስ እዩ፣ ኣምላኽ እዩ። ንስኹም ብኸመይ ኣብታ ስቶሪ ናይ ክርስትና ብኸመይ ተቐሪፅኩም ኣለኹም? እታ ታሪክ ኢኻ ትብል። ብሓፈሻ እዚ ዲቤት እዚ ናበይ ገፁ ይኸይድ ከም ዘሎ ንክትመሃሩ ኢለ ናይ ሎሚ ኣርእስቲ ኣብዚ ክውድእ ክፍትን እየ። ኣብ ብጣዕሚ ፋሲኔቲንግ ታይም እዩ። እቲ ኩነታት ግን ኣዝዩ ከቢድ እዩ ዘሎ። ናትኩም ርእይቶ ናትኩም ሓሳባት ኣብዚ ክሰምዕ ይደሊ። ብሃናፂ መንገዲ ግን እዚ ፈንጠርጠር ዘይብሉ ተኾነ ነቶም ሰባት ካልኦት እውን ክምህር ይኽእል እዩ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ኣርእስቲ ብካልእ መደብ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው።